ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ተጋዳሊት ልኡል ኣስራት ሓንቲ ካብቶም ገዳይም ጀማሂር ናይ ህዝባዊ ግንባር እያ። እዛ ንባዕላ ገዲም ተጋዳሊትን ዓቢ ሓዋ ሓደ ካብቶም ፍሉጣት መራሕቲ ሓይሊ ናይ ህዝባዊ ግንባር ዝነበረ ስዉእን ከባቢኦም መዕቆቢ ተጋደልቲ እዩ ነይሩ። እዛ ተጋዳሊት እዚኣ ኣብ ከብዲ ጸላኢ ብምዃን ኣሽሓት መንእሰያት ናብ ገድሊ ንኽጽንበሩ ምስ ብጾታ ዝደኸመት እያ። ኣብ ዝሓለፈ ግዜ ምስ ህዝባዊ ግንባር ብኸመይ ሌላ ከም ዝፈጠረት፣ ብኸመይ ሰውራዊ ዕማማ ተሰላስል ከም ዝነበረት ምስ ናይ ብድሆታቱ ጠቓቒሳትልና ነይራ እያ። ሎሚ ድማ መቐጸልትኡን ካልእ መሳጢ ዛንታ ገድላን ከተዕልለና እያ። ምክትታልኩም ብኽብሪ ዝዕድም ኣዳላውን ኣቕራብን ናይዚ ትሕዝቶ ኤፍረም ግደ እየ። ሰናይ ምክትታል። ክቡራትን ክቡራንን ተኸታተልትና፣ እዚ መደብ እዚ ናብ ካልኦት ኤርትራውያንን ፈተውቲ ኤርትራን ምእንቲ ክባጻሕ ብወገንኩም ሳብስክራይብ፣ ሼር፣ ላይክን ክትገብርዎ ንላቦ። ንስራሕና ኣዝዩ ሓጋዚ ስለ ዝኾነ። ሕጂ ናብ ጓል ኣስራት። ስለዚ እታ 5 ኪሎ እወ። ነዞም ሸውዓተ ሰባት ስንቆም ኮይና ስንቆም ብአን ኢኹም ወርሖ ከይድኩም? ብኦም ኢና፣ ብኡ ኢና ከድና። ሕጂ እዚኣ ኣብ ታሪኽ ክትሪኣ ከለኻ ኣዝዩ፣ ኣዝዩ ዝጸንከረ ኩነታት ነይሩ። እቲ ህዝቢ ገለ ገለ እውን ደቁ ስለ ዝነበሮም ኣብቲ ምቕባሎም ይቕበሎም ነይሩ። እቲ ጽልዋ ግን ስለምንታይ ኩላትና ኣሕዋት ከለናሲ ስለምንታይ ምፍልላይ ዝብል ስምዒት ነይሩ እዩ። ሕጂ ንዓይ ኣነ ካብተን ደሓን ዝኾና ሓፋሽ ውድባት ስለ ዝነበርኩ፣ ኣብ መጀመርያ ናይ ውሽጢ ውድብቲ ስለ ዝነበሩ፣ ጀብሃ ንገዛእ ርእሳ ንዓይ ወዲ ሓትነይ ነይሩ፣ ተጋዳላይ ናይ ጀብሃ መራሕ ሓይሊ እዩ። ኣብ ዓዲ መጺኡ ንዓይ ክውድብ 2 ወርሒ ከፊሉ። 2 ወርሒ ከፊሉ። ኣብቲ ፖለቲካ ክንሰማማዕ ኣይከኣልናን ማለት እዩ። ኣነ ዓሚቕ ፖለቲካዊ ኣፍልጦ ኣልዩኒ ዘይኮነ፣ ግን ህዝባዊ ሓይልታት ምስ በልኩ በቲ ኣጠማምታ፣ በቲ ኩሎም መዓቢተይን ደቂ ዓደይን እውን ኣብቲ ህዝባዊ ሓይልታት ተሰሊፎም ስለ ዘለዉ፣ እቲ እምነት ኣብ ህዝባዊ ሓይልታት እዩ። ሕጂ እንታይ ክብል ደልየ፣ ይጸልወካ እንድዩ እቲ ኲናት ሓድሕድ፣ እቲ ኲናት ሓድሕድ ይጸልወካ እዩ፣ ግን ኣብ መወዳእታ እቲ ትወስዶ ምርጫ ኸኣ ኣብቲ ንስኻ የዋጽኣኒ ድብል ስለ ዝነበረ፣ ዳርጋ ብምሉኡ እቲ ህዝቢሲ ጽልዋ ናይ ህዝባዊ ሓይልታት ስለ ዝነበሮ፣ ዳርጋ እቲ ናይ ጀብሃ ብዙሕ እንታይ ሽሙ ኣይነበረናን ማለት እዩ። ዕድል ኣሎኒ፣ ግንባር ኣሎኒ፣ ኣብ ህዝባዊት ግንባር ዘሰልፈኒ። ዕድል ኣሎኒ፣ ግንባር ኣሎኒ፣ ኣብ ህዝባዊት ግንባር ዘሰልፈኒ። ዕድል ኣሎና፣ ግንባር ኣሎና፣ ኣብዛ ቐነቶ ዘሰልፈና። ዕድል ኣሎና፣ ግንባር ኣሎና፣ ኣብዛ ቐነቶ ዘሰልፈና። ልኡል፣ እቲ ዝኸበደ ብድሆ መዓስ ኣጓኒፉኩም? ምኽንያቱ ነዊሕ ዓመታት ኢኺ ብኡ ሰሪሕኺ ኣብዚ ናይ ጀማሂር። ናይ ጀማሂር። ዝኸበደ ብድሆ ትብልዮ እንታይ ነይሩ? ሕጂ እቲ ዝኸበደ ብድሆ 78 ቅድም ኣብ ግንባር ብጾትና ኮይኖም፣ ንሕና ድሕሪ ግንባር ኮይንና ኢና ንሰርሕ ነይርና። ድሕሪ ግንባር ኮይንና ኸዓ ነቲ ህዝቢ ብቐትሪ ኩሉ ከነካይዶ ንደሊ ንጥፈታት እንዳካየድና ኣብ ውሽጢ ህዝብና ከም ማይን ዓሳን ኮይንና ኢና ንሰርሕ ነይርና ማለት እዩ። እቲ ብድሆ ንብሎ እቲ ምስ ምዝላቕ ዝመጸ ማለት እዩ። ንሕና ኣስመራ ከባቢኣን ዓሪድና ስለ ዝነበርና ኣስመራ ክንኣቱ እናተባህለ እንከሎ ምዝላቕ እዩ ዝመጽእ። ምዝላቕ ሕጂ እቶም ኩሎም ኣብ ግንባራት ዝነበሩ ሰራዊት በቲ ዝነበረ ኩነታት ንድሕሪት እዮም ዝምለሱ፣ ንሳሕል ገጾም እዮም ዝኸዱ ማለት እዩ። ንሕና ምምሕዳር ግን ኣብኡ ኢና ንትርፍ። ካብቲ ከበሳታት ዓዲ ወሪድና ኣብቲ ባሕሪ ናይ ካርነሽምን ባሕሪ ናይ ሰሜናዊ ባሕርን ኣብኡ ኢና ንተርፍ። ውሑዳት ሰባት ኢና ከዓ ንተርፍ። እቲ ናትኩም ምዝላቕሲ ናይ ቁሩብ ኪሎ ሜተር ማለት እዩ። ካብ ዛግርሲ ንባሕሪ። ንባሕሪ እዩ ማለት እዩ ነይሩ። ሕጂ ንባሕሪ ስለ ዝነበረ ኣብዚ እዋን እዚ ንዝተወሰነ እዋን ሰራዊት ጸኒሑ ነይሩ። ድሕሪኡ ከይዱ። ድሕሪኡ ንሕና ነቲ ከባቢ እውን ደቂ ከባቢኹም ክትውድቡ ትኽእሉ ንስኻትኩም እዮም ተባሂልና ውሱናት ሰባት ኢና ንተርፍ። ኩሉ እቲ ዓቕሚ ናይ ምምሕዳር ጀማሂር ዝነበረ፣ ውድባት ዝነበሩ፣ ዕጡቓት ዝነበሩ ዘይክእል ብምሉእ ንሳሕል ይወርድ ማለት እዩ። ሕጂ ንሕና ንኣሽቱ ከዓ ስለ ዝነበርና ተፈሊና ንምደብ እሞ ኣብ እግሪ ናይ ጸላኢ ብላዕሊ ኮይኑ ዝቆጻጸሮ ብትሕቲኡ ኮይና ኢና ንሰርሕ ማለት እዩ። ሕጂ እቲ ናይ ምዝላቕ ግዜ ብጾትካ ዘይትረኽበሉ፣ ህዝቢ ከዓ ብምሉኡ ኣብ ባሕሪ ዝነብር ዝነበረ ምስቲ ኩነታት ቦቲ ኩነታት ተጸልዩ ኦሮማይ ኣብ ዓዲ ኣትዩ። ዓድታት ከዓ ብምሉኡ ጸላኢ ሒዝዎ ማለት እዩ። ኣብ ትሕቲ ምቁጽጻር ናይ ጸላኢ ኣትዩ። ሕጂ እዞም ውሑዳት ሰባት በብኸባቢና ተመዲብና፣ ንዝርፎ ዝኸደት መስርዕ ነይራ፣ ንኻርነሽም ዝመጸት መስርዕ ነይራ፣ ንሰሜናዊ ባሕሪ ዝተመደበት መስርዕ ነይራ፣ ንድንበዛን ዝተመደበት መስርዕ ነይራ፣ ከምኡ እውን ንደቂ ተሽም። ሕጂ ንሕና ምስራቅ ካርነሽም ኢና ማለት እዩ። ኣብቲ እዋንቲ ባሕሪ ሰብ ኣይትረኽበሉን ኢኻ። ሰብ የብሉን። እንታይ ኮይኑ? ከም ቀዋሚ ቦትኡ ደይኮነ፣ ንማሕረስ ኢሉ እንድዩ ዝወርዶ። ኣብቲ ናይ ማሕረስ ግዜ ግን ነዊሕ ግዜ ጸንሕ። ሕጂ ቀውዒ ከዓ ስለ ዝነበረ ሽዑኡ ናይ ዓዲ ህዝቢ ንባሕሪ ኣይወርድን እዩ ነይሩ። ሕጂ ንሕና ከነዝልቕ ከለና ኣብ ትሕቲ ዱር ጥራይ እምበር ዝኾነ ሰብ ዘይነበሮ እዩ ማለት እዩ። ሕጂ እታ ጽንክርቲ ኩነታት ንብላ፣ ብፍላይ እታ ወርሒ ህዝቢ ኤርትራ ብምሉኡ ህዝባዊ ሓይልታት ተደምሲሱ፣ ጸላኢ ደምሲስዎ ተባሂሉ ተስፋ ዝቆረጸሉ ስለ ዝነበረ፣ ደቅና ጠፊኦም እዮም ይብል ስለ ዝነበረ፣ ናይ ምዝላቕ ግዜ። ናይ ምዝላቕ ግዜ፣ ንሕና ከዓ ኣብቲ ከባቢ ንንቀሳቐስ ስለ ዝነበርና፣ ምስ ዝኾነ ሰብ ክንራኸቦ ንኽእል ዕድል ኣይነበረን። ሰባት ክንውድብ፣ ሰባት ክንረክብ፣ ኣለና ክንብል፣ ሓፈሻዊ ኩነታት ናይ ህዝቢ እንታይ ኣሎ ንኽንፈልጥ ከዓ ኢና ተመዲብና ዘለና። ሕጂ ኣብዚ እዋን እዚ ብጾትካ ዘይትረኽበሉ፣ ምግቢ እውን ኣይነበረን ኣብቲ እዋንቲ። ሕጂ ንዝክሮ ሓደ ምሳና ዝነበረ የዕለን ነይሩስ፣ ኣብቲ እዋንትስ እታ ናይ ምዝላቕ ግዜስ እንታይ ንበልዕ ነርና፣ እንታይ ንመጊብና ንሓልፎ ነርና፣ ምዝካር ስኢንና ዋላ ሓንቲ ነበረን። ክንብገስ ከለና ካብታ እምባለቆ ትበሃል ቦታ መስርዕ ካርነሽም ምስ ተባሃልኩ፣ 5 ኪሎ ሽኮር ድየን ገሌን ተዋሂበና፣ ብጀካ ሽኮር ካልእ ኣይነበረን። ንኽንደይ ሰብ? ንሸውዓተ ቢላ ሰብ። ሕጂ ነዚአን እንዳበጽበጽካ ኢኻ ትኸይድ። መግቢ ከይትብል ህዝቢ ንባሕሪ ወሪዱ እዩ፣ ምስ መን ክትራኸብ? ሕጂ ኣብ ከምዚ ኣዝዩ ኣብታ መግቢ ደው ከብለኪ፣ እዚኣ ሽኮር ጥራሕ ድያ? ዋላ ካልእ እውን መቋሰይ ንዓ ዝኸውን ነይሩ? የብላ። በይነ? ካበይ ክትመጽእ? ከመይ ከ ክትስከሞ? ሽዑ ዋላ ሓንቲ የለን። ኩሉ እቲ ውድብ ተመዛቢሉ ንታሽሙ ከይድሉ ዝነበረ እዩ። ንሳሕል ከይድሉ ዝነበረ እዩ። ዋላ እንተነበረ እቲ ዕጥቅታቱ፣ እቲ ስንቅታት ካልእ እውን ምስቲ ሓይልታት ኣቢሉ ዝኸይድ ዝነበረ እዩ። ስለዚ እታ 5 ኪሎ እወ። ነዞም ሸውዓተ ሰባት ስንቆም ኮይና ስንቆም ብአን ኢኹም ኮይና ወርሖ ከይድኩም? ብኦም ኢና፣ ብኡ ኢና ከይድና። ሕጂ እዚኣ ኣብ ታሪኽ ክትሪኣ ከለኻ ኣዝዩ፣ ኣዝዩ ዝጸንከረ ኩነታት ነይሩ። እንታይ ትውስኹላ ቁሩብ? እ? እግሪ መገድኹምስ እንታይ ትውስኹላ? ቁሩብ ከ? በይና እሳ ጥራሕ ወርሒ ሙሉእ እንታይ እሞ በጽቢጽካ ክትውስኸላ? ማይ ክትሰቲ? ሕጂ ህዝብና እንዲ፣ ብፍላይ ጀማሂር ንሕና ካብቲ ውድብ ደይኮናስ ዝበዝሐ ግዜና ካብቲ ህዝቢ ኢና ንምገብ ማለት እዩ። ህዝቢ እንተየለ ሕጂ እንታይ ትገብር? ሓሓሊፍካ ከብቲ ዝሓዙ ንዓዲ ዘይኣተዉ ገባር እንተ ደኣ ሃልዮም ኮይኖም፣ ኣብኦም እንዳኸድካ ምስኦም ካብታ ብርኩትኦም። ስንቂ ናይ ባሕሪ ኸኣ ተወጢና እያ ትወሃበካ። ንክልተ ሰሙን እንድሕር ኮይንካ፣ ናይ ክልተ ሰሙን ተሰፊራ እያ ትወሃቦም ማለት እዩ። ካብአን ሓዊ ለይቲ፣ ምሸት ሓዊ ተኣጒዳ ትርኢ። ሓዊ ተኣጒዳ እንድሕር ሪኢኻ፣ እቲኣ ሰብ ኣሎ ኢልካ ኣብኣ እንዳኸድካ፣ ንእሽተይ ኣብኡናት እዩ። ካብኣ ብርኩታ እንዳተኸፈልካ ትነብር። ደሓር ቀስ እንዳበለ ግን ክርእዩና ስለ ዝጀመሩ፣ ኣለዉ ኢልና ኸዓ መልእኽቲ ብገለ እንታይ ሽሙ ክንገብር ስለ ዝጀመርና፣ እተን ኣዝየን ንጡፋት ዝበሃላ ዝነበራ ኣዴታት ኣቐዲሞም ጀማሂር ወዲቦሞን ዝነበሩ ንባሕሪ ክንወርድ ኢና እንዳላ ግራት ቦታና ክንበጽሕ እንዳበላ ተሓቢኤን ቅጭኤን ሒዘን ጎጎኤን ሒዘን መጺኤን ረኺበናና ከዳ ነይረን። ደሃይኩም ገይረን ማለት እዩ። ደሃይኩና ገይረን። ነታ ቅጫ እውን መስተይ ማይ ኣይተኽለላን ኢኻ። መውረዲ እውን የብላን እታ ቅጫ፣ ብምንታይ ክትበልዓ? መውረዲ እውን የብላን። ምኽንያቱ እተን ሽኮር ዝነበራና ወዲእና፣ እታ ቅጫ እንድሕር መፅያ መውሓጢ ክትረኽበላ ኣለካ። መቋሰይ ዝበሃል ከኣ ስለ ዘይነበራ፣ ጎጎ ከኣ ቁሩብ ክብድ በለ ስለ ዝኸውን፣ መቸም ኣዝዩ ብድሆታት ነይርዎ። እዚ ኣብቲ ናይ ናብራ፣ ኣብቲ ናይ መጀመርያ ግዜ ብጾትካ ይኹን ህዝብኻ ኣብ ዘይትረኽበሉ እዋን ዝነበረ እዩ ማለት እዩ፣ እቲ ንዛረቦ ዘለና። ብሓፈሻ ግን እቲ ህይወት ናይ ድሕሪ መስመር ኩሉ፣ ብፍላይ ከኣ እታ መስርዕ ካርነሽም፣ እቲ መነባብሮ ኣዝዩ ጽንክር ዝበለ ናይ ብድሆን ዓይነት እዩ ማለት እዩ። 78 ምዝላቕ ክኸውን ከሎ፣ ተጋዳላይ ህዝባዊ ግንባር ተስፋ እዩ ገይሩ ነይሩ። ናጽነት ቀሪባ መጽያ እዩ ዝብል ነይሩ። ተዘይተጋግየ ንስኹ እውን ከምኡ ኢኺ ክትኣምኒ ሽዑ ማለት እዩ። ልክዕ። ምዝላቕ ከኣ መጽዩ። ምኽንያቱ ሕብረት ሶቭየት ኣትዩ፣ ዘመናዊ ጽዋር ናይቲ እዋን እቲ ሒዙ፣ ደርግ እዚ ዘይበሃል ሰራዊት ዓሊሙ፣ እምበረ መጠን ኣዝዩ ብዙሕ ሓገዝ እውን ካልኦት፣ ደቡብ የመን ከይተረፈ፣ ሶቭየት፣ ሶቭየት ብዓብዩ እዩ። ብዓብዩ። ኲባ ካብ እቲ ሓደ ስለ ዝሓዘትሎም ብወገን ናይ ሶማል ዝነበረ ናይ ኦጋዴን ስለ ዝሓዘትሎም ንኢትዮጵያ እውን ናብዚ እውን መዓት ሰራዊት ካብ ኦጋዴን እውን መፅዩ ማለት እዩ። ሊብያ እውን ኣብቲ እዋን እቲ ንኢትዮጵያ ትሕግዝ ነይራ። ብዙሕ ሓይልታት እዮም ሓጊዞሞ ክድምሰስ እዩ ተባሂሉ ሰውራ ኤርትራ ማለት እዩ። ምዝላቕ ምስ ተባሃለ ዝበዝሕ ተጋዳላይ ዳርጋ ኣይተቐበሎን እሞ ስምዒት ከመይ ነይሩ? ንስኹም ከኣ ዝያዳ ከኣ እንታይ ክትብሊ ጸኒሕኺ? ዋእ ደቅናስ ጠፊኦም እዮም ክሳብ ምባል እዩ ህዝቢ ከማን ሓርቂሙ ማለት እዩ ተሰሚዕዎ። ንስኹም ከኣ ተፈሊኹም ኣለኹም። እቲ ውድብ ከኣ ርሒቑ ኣሎ። ርሒቑ ኣሎ። እንታይ ነይሩ ስምዒትኩም ናይቶም ሸውዓተ ሰባት ብዛዕባ እቲ ምዝላቕ? እዋ ኣቐዲሙ ህዝባዊ ግንባር ሓያል ውድብ እንድዩ። ስትራቴጂካዊ ምዝላቕ ክንገብር ምዃንና ሲ ኣቐዲሙ ጎስጓስ ከካይደሉ ጸኒሑ። ተመክሮ ናይ ሰውራ ቻይና ይነግሩ ነይሮም። ቻይና ልዕሊ 10,000 ኪሎ ሜትር ከም ዝነበሩ ሰውራ ቻይና። ሕጂ እዚ ብመልክዕ ሰሚናር ይኹን ብመልክዕ ጎስጓስ ይኹን ሓፈሻዊ ነቲ ሓንጎል ምቅርራብ ክገብር ከም ዘለዎ ገለ ኣንፈታት ክወሃብ ጸኒሑ ማለት እዩ። ዋላ እዚ ይኹን ግን ምስቲ ኣብ ኣፍደገ ጸላኢ፣ ኣብ ኣፍደገ ኣስመራ ዝጸናሕናዮ ግን ኩሉ ሰብ ስምዒት ሓዲርዎ እዩ። ሞራል ግን ነይሩ። ጠፊእና ኢና ዝብል ታሽሙ ኣይነበረን። ሕጂ ኣብቲ ከባቢ ቁሩብ ክልተ ሓይሊ ሓንቲ ቦጦሎኒ ነይራትና እንድያ ንሕና። ዝተረፈት ናይ እንዳ 44 ነይራትና። ምስኡ ኮይኖም ኣብቲ መቐርቀል ሚካኤል ኣብኡ ንጸላኢ ምስ ገጂፍ ሓይሉ ኣብኡ ዓሪዶም ምክልኻል ገብሩ ነይሮም። ሕጂ ኣብቲ እዋንቲ እንታይ እዩ ነቲ ኣለና ዝበሃል ንናይቲ ከባቢ ጽልዋ ዝያዳ ሓጋዚ ነይሩ። ከም ስምዒት ግን ተሰሚዕና። ምኽንያቱ ሕጂ ኸና መዓስ ኢና ደኣ እቲ ናጽነት ዝበሃል ክመጽእ ዝኽእል ዝብል ኣተሓሳስባታት ነይሩ እዩ። ግን ምስቲ ኣቐዲሙ እቲ ውድብ ከካይዶ ዝጸንሐ ኣብ ቃልሲ ምዝላቕን ምጥቃዕን ኣሎ። ኣብ ዝጥዕመካ ቦታ መጺኻ ኸኣ ሒዝካዮ ዝነበርካ ቦታታት ገዲፍካ ኣብ ዝጠመካ መጺኻ ንጸላኢኻ ኸኣ ከተጥቅዕ ትኽእል ኢኻ ዝብል ግን ገለ ኣምር እቲ ውድብ ኣብ ነፍሲ ወከፍ ተጋዳላይ ኣስሪጹ ጸኒሑ እዩ። ስለዚ እዚ ስለ ዝኾነ ኸኣ በቶም ኣዝዮም ሓያላት ናይ ፖለቲካ ብስለት ዘለዎም ብጾትና ኸኣ እዚ ጎስጓሳት እዚ ይካየድ ስለ ዝነበረ ንባዕልና ቀስ ጌርና ኣብ ደሓን ሞራል መጺእና ስራሕና ክንሰርሕ ጀሚርና። መራሒ መስርዕኹም ኣብዛ ሸዓ ተፈለኹምላ መን እዩ ነይሩ? ሸዓ ዝተፈለናላ ሰመረ ነጋሽ ነይሩ። ሰመረ ነጋሽ ርክቡ ከመይ ነይሩ ሽዑ ምስቶም ልዕሊኡ ዝነበሩ እቲ ሓበሬታ? ዶስ ዋላ ሓበሬታ ተበቲኸ እዩ እቲ እዋንቲ? ሓበሬታ ሽዑ ብቱኽ እንድዩ ነይሩ። ሽዑ ረድዮ እውን ኣይነበረትና። እንድሕሪ ሓበሬታ ደሊኻ ጦፍ ሰብ ኢኻ ትሰድድ ማለት እዩ። ሕጂ ማእከላይ ቦታና ክሸ እዩ ነይሩ ሽዑ። ዛግር ተሪፉ፣ ዛግር ቅድሚ ምዝላቕ እዩ ነይሩ ማለት እዩ። ድሕሪ ምዝላቕ ግን ኣብ ክሸ እዩ ነይሩ። ሕጂ መራኸቢ ይብልካን ወይ ኣነ እታ መስርዕ ገለ እንተደልያ ደብዳቤ ጽሒፋ ንሓደ ገባራይ ኣብ ጸሓያ እያ ትብሎ ማለት እዩ። እሳቶም እውን ገለ ሓበሬታ እንተልይዎም ብኡ ገይሮም እዮም ታሽሙ። እዚ ሕጂ ኣዝዩ ድኻም እዩ ነይርዎ። ኣዝዩ ድኻም ነይርዎ። ቁልጡፍ ሓበሬታ ኸኣ የብልካን። ምስ ሓለፍትኻ እንታሽሙ ንምግባርሲ ቁልጡፍ ሓበሬታ የብልካን። እስኻ ተዓጻጺፍካ ስጋዕ እቲ ሓድሽ ሓበሬታ ድመጸካ ንቕድሜኻ ነብስኻ እንዳወገንካ ምስራሕን ህዝብኻ ምውዳብን እዩ ማለት እዩ። ስለዚ ኣባኻ ኣብቶም ሸውዓተ እያ ትምርኮስ ማለት እዩ። ኣብኦም እያ ትምርኮስ ማለት ኣብኦም እያ ትምርኮስ። እቲ ርክብ ብወረቐት እያ። ብወረቐት ከኣ እቲ ገባር እንተቐልጢፉ ክቐልጥፍ እዩ፣ እንተደንጉዩ ከኣ ክድንጉ እዩ ማለት እዩ። እቲ ሓበሬታ መልሲ ካብኡ ክመጽእ ከኣ ግዜ ይወስድ። ሽዑ እውን ማሕለኻታት እውን ናይ ጸላኢ ክህሉ ይኽእል እዩ። እወ፣ ድሕሪ እዚ ምናልባት ኣብኣ ትሪንዳድ እውን ከም መራሕ ናይቲ መስርዕ ናይቲ ሽዑ ዝነበረ ግዜ ነይራ። መጺኣኩም እወ፣ መጺኣና ሽዑ እውን ማለት ነጋሽ ቀልጢፉ ስለ ዝተበለ። እወ፣ ብድሕሪ ትሪንዳድ፣ እወ። ብድሕሪ ሰመረ ትሪንዳድ መጺኣ። ሽዋይነሽ። ትሪንዳድ መጺኣ። ናይ ሽዋይነሽ ክልተ ኣሎ። ብፍላይ ሓደ መዓልቲ ኣብ ዓመጽ ኸይደ ነይረሲ ሓደ ዓብ ሰብኣይ እዮም፣ ሽሞም ረሲዐ ኣለኹ፣ ኣኼባ ነይሩ። ዝክርዋ ነይሮም፣ ኣኼባ ገይራሃሎም ነይራ። ኣጋጣሚ ድሕሪ ናጽነት እዩ፣ 2003። ብዓዲ ሰማይነሽ ብበረኻ ስዋይነሽ ድብልዋ ዘረባ ፍልጥቲ ኣብቲ ከባቢ እሞ ኣልዒሎማ ነይሮም። ኣቦይ ክስቶ ኮፈል ኢላቶም። ምስኣ ዝሰርሑ ነበሩ እዮም። ዓብ ሰብኣይ ወዲ 80 ገለን ነይሮም። ህይወት ክህሉ ይክእሉ እዮም። ከመይ እስከ እዚኣ ዘክርለይ። ሽዋይነሽ ኣነ ማለሲ ካብተን ተጋደልቲ ናይ ጀማሂር ኣብ ድሕሪ መስመር ኮይና ኸኣ ዝመከተት ዝሰርሐት ካብተን ዘድንቐን ደቂ ኣንስትዮ። ትሪንዳድ። ትሪንዳድ። ኣነ ምስ 13 ዓመት እየ ሰሪሐ። ንዓይ ከዓ መምህረያ ማለት እዩ። ኣንጻራ ነይራ ብደርግ እውን ጓል ሃገር ኮይናስ ሰማይነሽ ሽማ እውን ነይራ። ሽዋይነሽ ኣብ ካርነሽም ፍልጥቲ እያ። ዋላ እቶም ወተሃደራት እዮም ዝፈልጥዋ። ኣዝያ ኸኣ ሃለኽለኽ በሃሊት እያ፣ ወዳቢት እያ፣ ንፍዕቲ እያ ማለት እዩ። ኣብ ምዕዋት ናይቲ ሰውራሲ ዘለዋ ሓይሊ ኣበርኪታ እያ ማለት እዩ። ድኻም ድበሃል የብላ። ሕጂ ኣኼባ ትጽውዖ፣ ተላኢኽኩም እዚ ብጽሑ ትብሎም፣ እዚ ግበሩ ትብሎም፣ እቲ ህዝቢ ምስቲ ሓፈሻዊ ኩነታት ጸገም ኣለዎ ማለት እዩ። ኣብ ግዜ ደርጊ ኸኣ ዳሕራይ እያ ማለት እዩ። ጓል ዓዲ ተከሌዛን እያ። ሰማይነሽ። ኣብ ግዜ ደርጊ ኣልጋነሽ ትበሃል ከኣ። ኣልጋነሽ ድያ ስማ? ኣልጋነሽ። ኣልጋነሽ። ዳርጋ ነቲ ህዝቢ ነቲ ከባቢስ ብምሉኡ ተቋጻጺራቶ። ኣብ ድሮ ናይቲ ዝያዳ ናጽነትና እንዳተቐራረበ ኣብ ዝመጸሉ ዝነበረ ግን ዝያዳ ካድረታት ገይሩ ከኣ ደርጊ ነቲ ህዝቢ ንምውዳብ ዝሰርሓሉ ዝነበረት እያ። እዚኣ ከኣ ኣዝያ ኣብቲ ህዝቢ ሓያል ቃልሲ ተካይድ ነይራ ማለት እዩ። ናይ ደርጊ ልእኽቲ ኮይና። ሕጂ እዚኣ ሓደ በዓል እምባደርሆ እዩ እውን ከምኡ ድብላ። ኣኼባ ምስ ገበሩ ኣታ ብባሕሪ ሽዋይነሽ ብዓድኻ ኣልጋነሽ ተዋሪድና እምበር እዩ። እቲ ኣኼባታት። ነቲ ኣኼባ እወ ነቲ ትእዛዝ። እቲኣ ለይቲ ትመጾም፣ እቲኣ ኸዓ ቀትሪ ትመጾም ማለት እዩ። እቲኣ ባሕሪ ኮይና ባሕሪ ተወረድና። ብባሕሪ ብሸዋይነሽ። ሸዋይነሽ ኣላ። እወ ሸዋይነሽ ኣላ ዝግበሩ ዝፍጠሩ ትብለና። በዚ ኸዓ እዚኣ ኸዓ ናይ ደርጊ ስርዓት ከተዕውት ከኣ ኣልጋነሽ ከኣ ነቲ ህዝባ ኸዓ በዚ ኣተኻ በዚ ወጻእኻ ኣበይ ጸኒሕካ ገለመለ እንዳበለት ከኣ ኣዝያ ተጽብበሉ ዝነበረት ካድር እያ። ቀጻሊ ኣኼባታት እንዳገበረት ከኣ ከነቀላዓኩም ኢና ምስ ህዝባዊ ግንባር ተኸዱ ዘለኹም እንዳበለት መሳርሒት ዝነበረት እያ ማለት እዩ። ስለዚ ኣይጠዓመናን። ብባሕሪ ሸዋይነሽ፣ ብዓዲ ኸኣ ኣልጋነሽ ኢሎም። ኢሎም ተዛሪቦም። ኣላ መስለኒ እታ ኣልጋነሽ። ሕጂ ኣብ ዝሕርስ ግዜ ሞይታ ሰሚዐ። ነይራ ግን ኣብዛ ሃገር ድሕሪ ናጽነት ነይራ ኢሎም። ኖ፣ ኖ፣ ከይዳ ኣዲስ ኣበባ ድያ ከይዳ ነይራ? ድሕሪ መጽያ። ገለ ሕጂ ግን ኣብዚ ቁሩብ ግዜ ሓቲትና ኣልጋነሽ ኣላ ዶ እንተበልናዮም መይታ ዝብል ሓበሬታ ሰሚዕና ማለት እዩ። ድሕሪ ምእታው ክስታይሲ ከይዳ እያ ሃዲማ ማለት እዩ። እወ፣ ከይዳ እያ ሃዲማ ምስ ናጽነት። እስከ ክንመጽእ ናብ ክልቲኤን ውድባት፣ ብፍላይ እዚ ከባቢ ካርነሽም ዝበሃል፣ ኩሉ እዚ ክትጠቕስዮ ዝጸናሕኺ፣ ክሳብ ባሕሪ ዘሎ ከባቢ ብዙሕ ግዜ ዝሰሓሓባሉ ዝነበራ እዋን እዩ። ኣብ ገለ ግዜ ምናልባት ንስኺ ኣየርከብክሉን እምበር፣ በዓል ሳልሕ ጠጠው ብታሪኾም ዝያዳ ንስኺ ትፈልጥዮ፣ ዝተሰውኡሉ እዮም ካብቲ መሪሕነት ዝነበሩ። ቀዳሞት። ኣብ ሕድሕድ ኲናት እዩ ተሰዊኡ። እወ። ሕጂ ከመይ ጸሊኪ ንዓኺ ምስሕሓብ ናይ ህዝባዊ ሓይልታት፣ ድሓር ህዝባዊ ግንባር ምስ ተጋድሎ ሓርነት ኤርትራ? ሕጂ እዚ ናይ በዓል ሳልሕ ጠጠው፣ ንሕና ኣብ ላዕላይ ካርነሽም ዝተፈጸመ ፍጻመ እንድዩ፣ ብምሉእ እዮም እቲ ታሪኽ ዝፈልጥዎ። ሕጂ ብምሉእ ዳርጋ ናይ ካርነሽምሲ ውድብ ናይ ህዝባዊ ሓይልታት ውድብ እዩ ኢኻ ክትብሎ ትኽእል። ተጋድሎ ሓርነት ዳርጋ ኣብ ካርነሽም ብዙሕ ጽልዋ ኣይነበራን። ጽልዋ ኣይነበራን። ከምኡ ስለ ዝኾነ እቲ ናይ ሓድሕድ መስዋእቲ ናይ በዓል ሳልሕ ጠጠው ከኣ ኣብ ውሽጢ እቲ ህዝብን ኣብ ቅድሚ ዓይኑን ስለ ዝነበረ ኣዝዩ ሕማቕ እዩ ዝስምዖ። ስለዚ ብመሰረቱ ኣብ ካርነሽም ሰረት ኣይነበራን ተጋድሎ ሓርነት ኤርትራ። ብምሉኡ ናይ ምቁጽጻር ናይ ህዝባዊ ሓይልታት ስለ ዝነበረ፣ ብምሉኡ እቲ ሰብ እውን ዳርጋ ኣብቲ ዘርከበሉ ኣብ ህዝባዊ ግንባር እዩ ዝስለፍ ነይሩ ማለት እዩ። ሕጂ እቲ ጽልዋ ግን ንዓና እውን ዋላ ኣብ ዓዲ እንከለና እቶም ካብ ጀብሃ ተፈልዮም ዝመጹ ፋሉል ዝበሃሉ ነይሮም። ሕጂ ፋሉል ካብ ጀብሃ ተፈልዮም ምስ መጹ ብእምባደርሆ ገይሮም እዮም ንባሕሪ ዝኸዱ። መዓስ እዩ? 77። 77 እዩ። እወ፣ 77። ሕጂ እዚኦም ብጣዕሚ ኣንጻር ተጋድሎ ሓርነት ኤርትራ ምዃኖም እቲ ህዝቢ ገለ ገለ እውን ደቁ ስለ ዝነበሮም ኣብቲ ምቕባሎም ይቕበሎም ነይሩ። እቲ ጽልዋ ግን ስለምንታይ ኩላትና ኣሕዋት ከለናሲ ስለምንታይ ምፍልላይ ዝብል ስምዒት ነይሩ እዩ። ሕጂ ንዓይ ኣነ ካብተን ደሓን ዝኾና ሓፋሽ ውድባት ስለ ዝነበርኩ፣ ኣብ መጀመርያ ናይ ውሽጢ ውድብቲ ስለ ዝነበሩ፣ ጀብሃ ንገዛእ ርእሳ ንዓይ ወዲ ሓትነይ ነይሩ፣ ተጋዳላይ ናይ ጀብሃ መራሕ ሓይሊ እዩ። ኣብ ዓዲ መጺኡ ንዓይ ክውድብ ክልተ ወርሒ ከፊሉ። ክልተ ወርሒ ከፊሉ። ኣብቲ ፖለቲካ ክንሰማማዕ ኣይከኣልናን ማለት እዩ። ኣነ ዓሚቕ ፖለቲካዊ ኣፍልጦ ኣልዩኒ ዘይኮነ፣ ግን ህዝባዊ ሓይልታት ምስ በልኩ በቲ ኣጠማምታ፣ በቲ ኩሎም መዓቢተይን ደቂ ዓደይን እውን ኣብቲ ህዝባዊ ሓይልታት ተሰሊፎም ስለ ዘለዉ፣ እቲ እምነት ኣብ ህዝባዊ ሓይልታት እዩ። ሕጂ እንታይ ክብል ደልየ፣ ይጸልወካ እንድዩ እቲ ኲናት ሓድሕድ፣ እቲ ኲናት ሓድሕድ ይጸልወካ እዩ፣ ግን ኣብ መወዳእታ እቲ ትወስዶ ምርጫ ኸኣ ኣብቲ ንስኻ የዋጽኣኒ ድብል ስለ ዝነበረ፣ ዳርጋ ብምሉኡ እቲ ህዝቢሲ ጽልዋ ናይ ህዝባዊ ሓይልታት ስለ ዝነበሮ፣ ዳርጋ እቲ ናይ ጀብሃ ብዙሕ እንታይ ሽሙ ኣይነበረናን ማለት እዩ። ካበይ ተበጊሳ ደኣ ኣብኡ ኲናት ትገብር፣ ደሓር እውን እቲ ዕርቂ ኣብኡ ዝግበር ዝነበረ? መጹ ነይሮም፣ ዝበዝሐ ግዜኦም ካብ በዚ ድንበዛን። ድንበዛን። ብወገን ድንበዛን እዮም ነይሮም። ብወገን ድንበዛን ነይሮም። ምናልባት ኣብ ላዕላይ ካርነሽም ከኣ ንሕና ዘይንፈልጦ ኣብኡ ዝንቀሳቐሱ ነይሮም ክኾኑ፣ ግን እቲ ሓይሊ ናይ ጀብሃ ኣብ ካርነሽም ብዙሕ ሰረት ኣይነበሮን ማለት እዩ። ኣብ ዝቐጸለ ሰማንያታት ከመይ ነይሩ ጉዕዞ ቃልስኺ፣ ብፍላይ ካብቲ ጀማሂር? 80ታት። ምኽንያቱ ሽዑኡ ተረጋጊኡ እዩ ድሕሪ ምዝላቕ ህዝባዊ ግንባር ወራራት እናፍሸለ ምርግጋእ መፂኡ፣ ሽዑ ምርብራብ መፂኡ ሳሕል፣ መድረኽ ጃላነት መፂኡ፣ ከምኡ ከዓ መቐይሮ መፂኡ ቀስ እንዳበለ ማለት እዩ። እሞ እቲ ናይ ጀማሂር ኩነታት ከ ከመይ ነይሩ? በቲ ናይ ውሽጢ ሜዳ ምዕባለታት ናይ ሰውራ መፂኡ፣ እቲ ኲናት ደጀናት እውን ጎኒ ጎኑ እንዳማዕበለ መፂኡ እሞ ኣብቲ ውሽጢ ዝነበርኩም ከ እንታይ ነይሩ እቲ ናይ ጀማሂር ለውጥታት? ኣሲ ኣብ ዕጥቂ ክመፅእ ክእል እዩ። ከምዚ ዝበልክዮ መጀመርያ ብወረቃቕቲ ነይሩ። ድሓር ግን መራኸቢታት መፅአን ድየን ሬድዮ ሃሎ? ከመይ እዩ ቀፂሉ? ዕማማትኩም ከ ገፊሑ ዶ? እወ። ንገርኒ። ኣብቲ መጀመርያ ናይ ምዝላቕ ኢና ተሸጊርና ከምዚ ንገልፆ ዝፀናሕና እምበር ድሕሪኡ ናህና ህላወታት እቲ ናይቲ ውድብ እውን ውሑድ ሓይሊ ኣብቲ ከባቢ ምህላው ነቲ ሞራል ናይቲ ህዝቢ ኣብ ደሓን ኩነታት መሊስዎ እዩ ማለት እዩ። ሕጂ 79 ከዓ እንታይ ጀሚራ ከዓ ወርሒ ክንደይ ኣይፈልጥን እምበር ኣብኡ ከለና ኣብቲ ፅንኩር ኩነታት ከለና ድምፂ ሓፋሽ ትጅምር። ድምፂ ሓፋሽ ሕጂ ምጅማራ ኣብ ስራሕ ናይቲ ናህና ዓብዪ ተራ ዓቢ ግደ ነይሩ። ዋላ ህዝቢ እውን ተፀናፂኑ ዝሰምዓላ ዝነበረ ኣይጠፍኡን ዝብለና ነበረ። ንሕና እውን በቲ ፈነወ ናይ ድምፂ ሓፋሽ ምስ ውድብና ንራኸበሉ ዝነበረ ግዜ ማለት እዩ። ሕጂ እቲ ህዝብና ንባሕሪ እውን ክሓርስ ስለ ዝመፅእ ኣብ ግዜ ማሕረስ ብሙሉእ እዩ ዝወርድ ማለት እዩ። ኣብ ሰሜናዊ ባሕሪ እውን ቀዋሚ ነበርቲ ህዝቢ ሰሜናዊ ባሕሪ ነይሮም እዮም ማለት እዮም። ሕጂ እቲ ሞራል ተመሊሱ፣ እቲ ዝነበረ ፅምዋ ተመሊሱ፣ ኣብ ህዝቢ ኣቲና ንኽንውድብ ንኽንሰርዕ ልዑል ባይታ ተፈጢሩልና። ብፍላይ ህዝቢ ንማሕረስ ኢሉ ምስ ወረደ ኣኼባታት ነካይደሉ ዘሎ ሓበሬታ ንህቦ፣ ክገብሮ ዘለዎ ክገብር ከም ዘለዎ ኣብኡ እውን ብመሳርዕ ወዲብና ካብቲ ናይ ቅድሚ ምዝላቕ ዝነበረ ኣወዳድባ ብዝሓየለ ህዝቢ ተርኡ ከበርክት ከም ዘለዎ ናብ ቃልሲ ዝያዳ ድሕሪ ምዝላቕ ኣብ 80ታት ዝነበረ ዓብዪ ተራን ዓቢ ግደን ተፃዊትና ማለት እዩ። ሕጂ ኣብ እዝከረኒ ካብ ዓዲ ተፀዊዖም ኣብ ባሕሪ ግራት ጋርሳ ድብልዎ ነይሩ። ባሕሪ ንሕና ንቋፃፀሮ ዓቢ ግራት ነይሩ ናይ ዓዝዮ ብመልክዕ ተራድኦ ክሓርስዎ ከም ዘለዎም ይግበር ስለ ዝነበረ ስጋብ 200 300 ሓረስቶት ኣብኡ መፂኦም ተሳቲፎም ንዓዲ ዝኸድሉ ነይሩ። ሕጂ 80ታት እሞ ኣዝዩ እቲ ምውዳብ ናይ ጀማሂር ሓይሊ ረኺቡ ኣብ ውሽጢ ህዝቢ ኣትዩ ህዝቢ እውን ተረጋጊኡ ከም ዘለና ሰውራ ክጠፍእ ከም ዘይክእል ዘረጋገፀሉን ዝያዳ ከዓ ሓይልና ዘረጋገፅናሉን እዩ ነይሩ። ምኽንያቱ ምስቶም ኣብ ውሽጢ መስመር ዘለዉ ውድባትና እንዳተራኸብና ንሓፈሻዊ ሓይሊ ናይ ፀላኢ እንታይ ኣሎ ንብለሉ ዝነበርና። ደርጊ ህዝባዊ ዋይቶታት ቀበሌታት እየን ዝበሃላ፣ ቀበሌታት ኣብ ዝቕመሉ ዝነበረ ኣቲና ንውሽጢ ነፍርሰሉ ዝነበረ እዋን እዩ ማለት እዩ። ሕጂ ኣብ 80ታት ኣዝዩ ሓያል ስራሕ እዩ ተሰሪሑ። ብዙሓት መንእሰያት እውን ብፍላይ ምስ ናይ ሻድሻይ ወራር ኣዋጅ ኣብ ዝነበረሉ ጀማሂር ኣብዚ መንእሰይ ኣብ ምእካብን ኣብ ቃልሲ ኣብ ምፅምባርን ኣዝዩ ሓያል ግደ እዩ ተፃዊቱ። ቀሊል ኣይነበረን። ካብ ውሽጢ መስመር እንዳመፁ ኣብቲ ዝግበር ሰሚናራትን ኣኼባታትን ልዕሊ 2000 3000 ህዝቢ ዝእክብ ነይሩ። ካብ ዓዲ እንዳመፀ ማለት እዩ። ምግናን ከይከውን ኣዝዩ ልዑል ተራ እዩ ነይሩ። እዚ ዝፈጠሮ ከዓ ኣብ ምሕያል ናይቲ ህዝባዊ ሰራዊትና ከዓ ልዑል ተራ ተፃዊቱ ብዙሕ መንእሰይ ከዓ ንሜዳ ዝኸደሉ ዝነበረ ግዜ እዩ ማለት እዩ። ስለዚ ድሕሪ 80ታት ኣዝዩ እቲ ምምሕዳር ፅቡቕ ስራሕ ዝሰርሓሉ ዝነበረን ንጸላኢ እውን እንተኾነ ዳርጋ ኣብ ራዕዲ ዘእትወሉ ዝነበረን እዩ። ኩሉ ህዝብና ኸዓ ተወዲቡ በብዝጥዕሞ ሽጣራታት ገይሩ ነቲ መስመር ናይ ጸላኢ ፈንጢሱ ምስ ውድቡን ምስቲ ዝውክሎ ጀማሂርን ተራኺቡ እዩ ዝኸይድ ነይሩ ማለት እዩ። ኣብ ውሽጢ ወይ ኣብ ትሕቲ ጸላኢ ዝነበሩ ሓፋሽ ውድባት ነይሮም እዮም። ሓፋሽ ውድባት ተርኢናዮ ኣብ ሰውራ ኤርትራ ዳርጋ ከም መትኒ እውን ንሓበሬታ ይኹን ንብዙሕ ነገራት ስራሓት ተራ ሓፋሽ ውድባት ውፍያት ልዑል እዩ ኣብ ታሪኽ ከም እንፈልጦ። እሞ ንስኹም ርክባትኩም ምስ ሓፋሽ ውድባት ከመይ ነይሩ? እታ ጉጅለ ንኣብነት ናተይ ጉጅለ ኣለሃኒ፣ ናይታ መስርዕሲ ኣብ ሰለስተ ጉጅለ እያ ተላ። እዛ ሰለስተ ጉጅለ ፋሕ ኢላ ነናታ ትከታተሎ ዓድታት ኣለውዋ። ነናታ ትከታተሎ ዓዲ ኣብ ውሽጢ መስመር ዘለዉ ስለ ዘለዉ እንታይ ተጠቒማ እያ ሰብ ክትውድብ ደለዋ ኸዓ ናታ ታሽሙ እዩ ማለት እዩ። ስለዚ እቶም ውፉያት ሓፋሽ ውድባት፣ ሓፋሽ ውድባት ክልተ መልክዕ፣ ገለ ናይ ምስጢር ሓፋሽ ውድባት ኣለዉ፣ ገለ ኸዓ ናይ ጉድ ኣለዉ። ሕጂ ዝያዳ ንሕና ኣብ ድሕሪ መስመር ኣብ ዝነበረ ድሕሪ ምዝላቕ ናይ ምስጢር ሓፋሽ ውድባት ኣዝዮም ውፉያት ዝኾኑ ሰባት ኣብ ምውዳብ ኢና ንሰርሕ ነርና ማለት እዩ። እዚኦም ከዓ ኣቐዲሞም ኣብቲ ሓራ ግዜ ዝነበረሉ ጽቡቕ ተራ ዝነበሮም፣ ጽቡቕ ኣበርክቶ ዝነበሮም፣ ምስቲ ሰውራ ልዑል ምድንጋጽ ዝነበሮም፣ ምትሕብባር ዝነበሮም ድሮ ኣጽኒዕኻስ ወጺኻ ኣለኻ ማለት እዩ። ነዚኦም እንዳጸዋዕኻ ብሚስጢር እንዳተራኸብካ ኣብ ትሕቲ ታህሰስ እንዳተራኸብካ ዝያዳ እቲ መደባት ዝያዳ ሰባት ክውድብ ከም ዘለዎ፣ ዋሄታት ክቆማ ከም ዘለዎን ሓበሬታ ክወስዱ ከም ዘለዎ፣ ሓበሬታ ናይ ጸላኢ ኣብቲ ቦታ ከዓ እንታይ ይስራሕ ኣሎ ሙሉእ ጸብጻብ ዘቕርቡ ዝነበሩ እቶም ንሕና ንውድቦም ዝነበርና ብሚስጢር ሓፋሽ ውድባት ዝበሃሉ ንሳቶም እዮም። ስለዚ ኣነ ዝፈልጥ፣ ኣነ ዝወደብክዎ ሓፋሽ ናይ ሚስጢር ውድብ እታ ካልኣይቲ ጉጅለ ኣይትፈልጦን እያ ማለት እዩ። እታ ካልኣይቲ ጉጅለ ዝወደበቶ ብወኪ ደሎ ጀማሂር ዝወደቦ ሓደ መስርዕ ኢና። እቲ ኣብ ወኪ ኣብቲ ኣከባቢ ናይ መዓልቲ ዝንቀሳቐስ ዘሎ ሰብ ጥራይ ዝፈልጦ። ሕጂ እቲ ምስጢር ኣዝዩ ሕልው ኮይኑ፣ ንሕና ከዓ ምስኦም ብቐጥታ ኢና እንራኸብ ነርና ማለት እዩ። ክራኸቡ ከለዉ ንሳቶም ካብ ውሽጢ መስመር ጸላኢ ተመሳሲሎም እንዳወፅኡ ሽልብ ግልብ እንዳበሉ ሰብ ከይሪኦም ከዓ ምስጢራዊ ኣገባብ እንዳሓለኻ ዘድልየካ ሓበሬታ ትቕበል ካብኦም፣ ዘድልየካ መደብ ከዓ ትህቦም። ብኸምዚ እቲ ርክባት ትካየድ ነይሩ ማለት እዩ። ኣብዚ ሕጂ ተራ ናይ ሓፋሽ ውድባት ልዑል ነይሩ፣ ብፍላይ ከዓ እቲ ሓበሬታ ኣብ ምልውዋጥ ማለት እዩ። ጸገማት እውን ክጓንፎም ይኽእል እዩ፣ ምኽንያቱ ዕጡቓት እውን ኣይኮኑን። ኣብዚ ሕጂ ትዝክርዮም ካብቶም ንጡፋት ዝበሃሉ እሞ ክሳብ መወዳእታ እውን ምሳኹም ዝቐጸሉ በዓል መን ትዝክሪ? ጎኒ ጎኒ ከዓ ብድሆታት ክህሉ እዩ እሞ እንታይ ብድሆታት ከየጓንፎም ነይሩ? እሰን ክትሕብርና። ሕጂ እቶም ውፉያት ዝበሃላ ዝነበራ ኣዴታት ኣብ ግዜ ይፍለጣሉ እየን ዝበሃላ። እዚኻ ከዓ ንሜዳ ከም ዝፅምበራ ኢኻ ትገብራ። ኣብ ሜዳ እየን ዝኸዳ። ምኽንያቱ ኣብኡ ኮይነን ዓጢቐን ዝቃለሳ ኣለዋ፣ ዓጢቐን ምሳና ዝተቓለሳ ኣለዋ። ዝያዳ ከዓ ምስቲ ዘይጥዑም ናይ ላዕልን ታሕትን መነባብሮ ናይ ባሕሪ ከዓ ክኽእሎ ይክእላን እየን ዝተባህለ ከዓ ተኺለን ንሳሕል ኸዳ ምርጭአን ዝገበራ ብዙሓት እየን ነይረን። እጂ ብድሆታት ኣለዎ። እኸዱ ኣለዉ ተባሂሎም ዝእሰሩ ሰባት ነይሮም እዮም። ምስ ህዝባዊ ግንባር ትተሓባበሩ ኣለኹም ተባሂሎም ዝእሰሩ ነበሩ ሰባት ነይሮም እዮም። እቶም ስጋዕ መወዳእታ ንብል እዚ ኩሉ ምሳና ዝነበረ ውፉይ ዝያዳ ከዓኒ ኣብ ካርኔሽን እቶም ኣዝዮም ውድባት ዝነበሩ እሞ ካብ ጸላኢ ወፂኦም ድመፁ ምሳና እንደገና ከም ህዝባዊ ሰራዊት ኮይኖም ከዓ ዓጢቑ ብጋህዲ ኣብ ምቅላስ ናይቲ ጸላኢ እዮም ዝሳተፉ ነይሮም ማለት እዩ። ሕጂ ሲ እቲ ምዝካርሲ ዳርጋ እቲ ስም እንዲና እንታይ ሽሙ ጌርናዮ። ሃሲሱ። ሃሲሱ ዶ? እዎ፣ ሃሲሱ፣ ካልእ እንታይ ሽሙ ገይርዎ። ካብኣተንሲ፣ ሕጂ ተሰሊፈን እንድየን። ረሲዕክየን። ሕጂ ተሰሊፈን ዋላ ደቂ እንድየን። ተባዕትዮ። ሰብኡት እውን ክኾኑ ይኽእሉ። እወ፣ ሰብኡት እውን ክኾኑ ይኽእሉ። ገሊኦም ተኣሲሮም ብጸላእ ዝወጹ ኣለዉ። ገሊኦም ከኣ ስጋዕ መወዳእታ ነቲ ምስጢራዊ ስራሕ እንዳቐጸሉ ከኣ፣ ምሳና ዝተሓባበሩ። ንኣብነት፣ ኣነ ካብቶም እንታይ ሽሙ ዝገብሮም፣ በዓል ቀሺ ተኽላይ ዝበሃሉ ኣብ ዓዜን ብቐጥታ እንዳመጹ ዝራኸቡ ዝነበሩ እዮም። ነናህና ስለ ዝኾነ ማለት እዩ። ከም በዓል ጽጌ ህይወት ዝበሃላ ብለይቲ እንዳመጻ ምሳና ዝራኸባ ዝነበራ፣ ሓበሬታታት ዝህባ ዝነበራ። ሕጂ ካብተን ንሕና ንፈልጠን ማለት እዩ። በቲ ካልእ ጉጅለታት ከኣ ልክዕ ከምኡ ዓይነት ኣሰራርሓ እዩ ነይሩ ማለት እዩ። እቶም ዝበዝሑ ካብ ጸላኢ ወጺኦም ከኣ ከም በዓል ወዲ ቀሺ ንብሎም ተስፋ ህይወት ሕጂ ብህይወት የለውን ዝተሰውኡ። ከም ስማት ከኣ ሕጂ ጠፍኣና እንድዩ ገሊኡ። እዚኣቶም ሕጂ ካብቶም ብህይወት ዘየለዉ እዮም፣ ግን ካብ ጸላኢ ሃዲሞም ዝወጹ ሰባት እዮም ማለት እዩ። እምበኣርከስ ክቡራትን ክቡራንን ተኸታተልትና፣ ሳልሳይን ናይ መወዳእታን ናይዚ ትሕዝቶ ካልእ ግዜ ከነቕርቦ ኢና። ስለ ምክትታልኩም ኣዚና ነመስግነኩም። ደሓን ቀንዩ። ዕድል ኣሎኒ፣